ሰላም ሰላም ክቡራት ቤተሰብ ልዋም ሚድያ፣ ከመይ ቀኒኹም? ኣብ ዘለኹምዎ ሰላም ፍቕሪ ንዓኹም ክኸውን እናተመነኹ፣ ሎሚ ካብቲ ልሙድ ትሕዝተይ ውፅእ ኢለ፣ ብዛዕባ ሓደ ነገር ልቢ ዝሰብርን ብጣዕሚ ዘሕዝንን ዜና እየ ክነግረኩም ማለት እዩ። መቸም ኣብ ማሕበራዊ ሚድያ እትሳተፉ ኣሕዋትን ኣሓትን ርኢኹምዎ ትኾኑ ኢኹም። ናይ ኣሕዋትና መናእሰያት ኣብ ስዑዲ ዓረብ ዝርከቡ እስርቤት ዝነበሩ ልዕሊ 200 ዝኾኑ ንሞት ፍርዲ ከም ዝተፈረዶም እዩ ዘመላኽት ማለት እዩ። ዛጊድ ድሞ ልዕሊ ሸሞንተ ሰባት ዝኾኑ ዝተቐተሉ ኮይኖም፣ እቲ ሓበሬታ ወይ ከዓ እቲ መርድእ ድማ ኣብ ቤተሰቦም ከም ዝበፅሐ፣ ፌስቡክ እናተዘርግሐ ዘሎ ኣብ ገላ ዓዲ፣ እዚ መርድእቲ እዚ ከም ዝተነገረ እና ብጣዕሚ እዩ ዘሐዝን። ቤተሰብ፣ ወለዲ፣ ኣሓት፣ ኣሕዋት፣ ኣዝማድ መኣዝ እዮም ዝመፁ፣ መኣዝ እዮም ካብ እስር ቤት ዝፍትሑ፣ መኣዝ እዮም ብርሃኖም መርዕኦም ንርኢ እናበለ ሰብ ፀኒሑ፣ ያው መርድእ ክኸዶ እንከሎ እሞ ድማ ኣብ እስር ቤት፣ ኣብ ጸላም ጸኒሖም ህይወቶም እውን ኣብኡ ክተርፍ ከሎ ካብዚ ዝዓቢ ዘሐዝን ነገር የለን። እሞ ድማ ብሰይፊ ያው ካሊእ መዓልቲ ህዝብና መዝሐሊ ጥይት እዩ እናኾነ ነይሩ። ፍቓዱ የመንን በረኻታት ስዑዲ ዓረብን ክንደይ መንእሰይ ከም ዝረግፍ ዘሎ ኣድኡ ትቑጸሮ። ሕዚ ግን ብሰይፊ ኣብ እስር ቤት እኳስ ንእሽተይ ኣብ እስር ቤት እኒኦ ኢልካ፣ ንእሽተይ ዕረፍቲ ተብል ኢኻ ካብቲ በረኻላ ተሻቐልካ። ሕዚ ግን ኣብ እስር ቤት እውን እዞም ኣሕዋትና እዚኦም እንታይ እዮም ሰሪሖም እንድዒ፣ ክስካብ ህይወት ምፍራድ ማለት ኣብዚ ዓዲ እዚ ህይወትካ ልፍረድ እንድሕር ኮይኑስ፣ ሰብ ተቓቲልካ ኢኻ ክትቕተል ትኽእል። እዝኒ ተቖሪፅካ እውን ትቑረፅ፣ ዓይኒ ተጥፊእካ እውን ዓይኒ፣ ከምኡ እዩ ሕጎም። እዞም ኣሕዋትና እዚኣቶም ግን፣ ከመይ ዝበለ ገበን እዩ? ካብኡ ግን ኣንሕና ድምፂ ተኮይንናዮምስ ፍትሒ ክረኽቡ ይኽእሉ ዶ? እቶም እሺ፣ ብኣቶም ከሕልፎ፣ ብቶም ሸሞንተ ከሕልፎ፣ እቶም ዝተረፉ ግን፣ ፍትሒ ረኺቦም ካብዚ ሞት ፍርዲ እዚ ንኽገላገሉ፣ ትምኒተይ ተስፋ ስለ ዘለኒ እዩ ማለት እዩ። ስለዚ ኩላትና ድምፂ ተንኾኖም ብዝተኸኣለና መጠን፣ ንእሽተይ ፍትሒ ተረኸቡ፣ እቲ ዝምልከቶ ኣካል እንተሃለወ እሞ፣ ተረዳዲኡ ካብዚ ናይ ህይወት ምስኣን እዚ ተዝተርፉ ማለት እዞም መናእሰያት እዚኣቶም ሲ ተረከብቲ ዓዲ፣ ዓምዲ ሃገር እዮም። ክንደይ ትምኒት፣ ክንደይ ተስፋ ዘለዎም ኣብ እስሪ ቤት ኣብ ጸላም ነይሮም እንደገና እታ ህይወቶም ኣኽስእንዋ ከለዉ ብጣዕሚ ዘሕዝን ነገር ስለ ዝኾነ ኩላትና ብዝተኸኣለና መጠን ድምፂ ክንኾኖም ይግበአና እየ ክብል ዝኽእል። ድምፂ ንኹኖም። ኣብ ምድረ ባዳ ኣብ ሃገረ ስደት ኣሕዋትና ወዲቖም ኣብ ከቢድ ጸገማት ንሓንቲ ጉንዲ እንጀራ ካብ ገዛ ዝወፅኡ ሎሚ ብሰንሰለት ህይወቶም ንኽሓልፉ ካብ ስድራ ተፈልዮም ንባዕሎም ክረድኡ ኣብ ኢድ ጨካን ፍርዲ ሎሚ እናበኸዩ ወላዲት ትጽበ ወደይ ዓደይ ወደይ ንኽመጽእ ወሪኡ መጺኡ ልባ ዘደንግጽ መን ኣሎ ቀራቢ ድምጾም ዝሰምዐሎም ካብ ሰይፊ መከራ ሓራ ዘውጽኦም ኢድና እንዶ ንዘርግሕ ድምጽና ነስምዕ ንጥፍኣት ወገንና ብሓባር ንቃወም። ፈጣሪ ይሓግዝ ነቶም ኣብ ጸገም ዘለዉ ንዝሞቱ እውን እግዚኣብሔር ኣምላኽ ነፍሲ ይምሓር። ኣብ ዓዲ ኣብ ስደት ንዝወደቑ ኣሕዋትና፣ እግዚኣብሔር ኣምላኽ እቶም ዝሞቱ እውን ኣብ ኣጸደ ገነቱ የንብሮም፣ ነቶም ዘለዉ እውን ይወሓሶም፣ መብርሃን ትከተሎም፣ ንድሓር ይበሎም እምበር ከቢድ እዩ። ማርያምን ኣብዚ ዓዲ እዚ ሲ፣ ብጣዕሚ ዘስግእ ነገር እዩ። ስደት ያው ካብ ስደት ሓሊፉ ዶ እንታይ እዋ ግን፣ ካብ እስሪ ቤት ሲ ብህይወት ንኽወፁ ተስፋ እናግበርካ ጸኒሕካ ሲ እንደገና ህይወቶም ኣብኣ ትተርፍ ተላ፣ ብጣዕሚ ስለ ዝሐዝን እዩ እሞ እዩ። ንዝሞቱ ነቶም ተረዲኦም ዘለዉ ኣሕዋትና እውን ንቤተሰብ ጽንዓት ይሃብ እየ ክብል ዝደሊ ማለት እዩ። እዞም መናእሰያት እዚኣቶም ናብ ስደት ክኸዱ ከለዉ ተስፋ ሒዞም እዮም ዝኸዱ። ሎሚ ግን ተስፋኦም ኣብ ሓደጋ ወዲቑ፣ እዚ ጉዳይ እዚ ድማ ሰብኣዊ መሰል ዝጥሕስ ነገር ስለ ዝኾነ ድምፂ ናብ ዓለም ለኻዊ ትካላት ንኽበፅሕ ሕቡራት ሃገራት UN እቲ ኣብ ጉዳይ ሰብኣዊ መሰላት ዝሰርሕ ቤት ጽሕፈት ነዚ ጉዳይ እዚ ብህጹጽ ንኽሪኦ፣ ካብኡ ድማ ኣምነስቲ ኢንተርናሽናል እዚ ትካል እዚ ኣብ መላእ ዓለም ንዝርከቡ ብሞት ዝተፈረዱ ሰባት ዝጣበቕ ዓብዪ ትካል ስለ ዝኾነ ኣብ ልዕሊ ስዑዲ ዓረብ ጸቕጢ ክገብር ክንጽውዕ፣ ቀይሕ መስቀል እውን ንኹነታት እሱራት ክከታተሉን ስድራ ቤቶምን ሓበሬታ ንኽረኽቡን ክሰርሑ ኣለዎም ማለት እዩ። ካብኡ እውን ዲፕሎማሲያዊ ጻዕሪ እዩ። ዲፕሎማስያዊ ጻዕሪ መንግስታትን ኤምባስታትን ምስ ሰበ ስልጣን ስዑዲ ብምዝራብ እቲ ናይ ሞት ፍርዲ ናብ መእሰርቲ ንክቕየር ወይ ከዓ ምሕረት ንክግበረሎም ንክሰርሑ ንጽውዕ ኣለና ማለት እዩ። ስለዚ ክቡራት ተኸታተልቲ ልዋም ሚድያ፣ ሎሚ ብዝኸኣልናዮ ክንገብር ኣብ ፌስቡክ ድዩ፣ ኣብ ትዊተር ድዩ፣ ኣብ ቲክቶክ ድዩ፣ እዚ ጉዳይ እዚ ያው ትሬንዲንግ ክኸውን ኣለዎ። ዓለም ለኻዊ ሚድያታት ድማ BBC፣ ኣልጀዚራ፣ CNN ነዚ ጉዳይ እዚ ክሰምዕዎ ይግባእ። ስለዚ ኩላትና ሸር ምባል እውን ዓባይ ለውጢ ንክፈጥር ይኽእል እዩ እሞ ድምፂ ንኹኖም፣ ያው ሸር እናገበርና ብዝተኻእለና መጠን እዞም ኣሕዋትና እዚኣቶም ናትና ድምፂ እዮም ዝፅበዩ ዘለዉ። እንትፋሶም ሎሚ ዶ ፅባሕ ዶ እናበሉ ሰይፊ ተቓሪብዎም ከለዉ ፍትሒ እንድሕር ረኺቦም ግን ያው ካልኣይ ምውላድ እዩ ዝኸውን ዘሎ እሞ ኣብ ክንዲ ምፍራድን ምዝላፍን ሎሚ ንህይወት ደቂ ሰባት ክንቃለስ ይግበአና። ፈጣሪ ነቶም ኣብ ሓደጋ ዘለዉ ኣሕዋትና ብሰላም ናብ ስድራ ቤቶም ይመልሶም፣ ነቶም ዝሞቱ ድማ መንግስተ ሰማያት የዋርሶም፣ ጽንዓት ይሃብ ክብል ይደሊ። የቐንየለይ። ዋጋ ዘይተረኸቦ ደም፣ ዋጋ ዘይተረኸቦ ደም ወለዶይ ፈሲሱ፣ ታሪኽ ዘይረስዖ ታሪኽ እናሓደሱ፣ ኣብቲ በረኻታት መዝሐሊ ጥይት ኮይኖም ደቅኺ ትግራይ ዓደይ ስደት ዘማሰኖም። እንታይ የጨንቐኪ ንዝብል ሕቶኺ መልሰይ ኣብቲ ደም እዩ፣ ኣብቲ ቃንዛኺ። ወለዶይ ንበረኻ እናረገፈ ከም ዕምበባ ባዶ ከይንተርፍ ከይረአና ዓስባ። ግን እኮ ወለደይ እቲ ጸልማት ተገፊፉ ብርሃን ክትካእ፣ እቲ ዝፈሰሰ ደም ንተስፋ መሰረት ክኸውን፣ ዓቕልና እንዶ ኣይነጽብብ፣ ርእስና ነእምን፣ ኩሉ ክሓልፍ እዩ ጸልማት ክግፈፍ። ስደት መማረጺ ኣይኹን፣ ንመለስ ናብ ቤቱ፣ ሞት ሞት ኣይተርፍን ሰብ ከይጠፍእ ብኸንቱ፣ ሞት ሞት ኣይተርፍን ሰብ ከይጠፍእ ብኸንቱ። ፍትሒ ንሞት ፍርዲ ዝተዳለዉ ልዕሊ 200 መናእሰይ ትግራይ። ፍትሒ ኣብ ስዑዲ ዓረብ ንዝርከቡ ኣብ ቤት ማእሰርቲ ዘለዉ ሞት ፍርዲ ዝተፈረዶም ንሰይፊ ዝተቓረቡ ኣሕዋትና።